ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስኩልኹም አና ሓኹም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈሊና ኢየሱስ ጎይታይ ሎም እንካፈሎ ቃል ከምዚ ዝብል እዩ ነዴና ቅድስት ማርያም ኢየሱስ ካብ ማህፀና ክውለድ ዘብቅዓ ዋና ምስጢር እንታይ እዩ ነዴና ቅድስት ማርያም ኢየሱስ ካብ ማህፀና ክውለድ ዘብቅዓ ዋና ምስጢር እንታይ እዩ ሪኢኹም ኣለኹም ኣሕዋት ኢየሱስ ክርስቶስ ካብዞም ኩለን ማህፀናት በዴና ማርያም ክውለድ ዘብቅዖ ዋና ምስጢር እንታይ እዩ ኣዴና ማርያም ካብ ኩለና አንስቲ ኣዝያ ፍሊቲ ስለ ዝነበረት ድዩ ወይ ድማ ኣዴና ማርያም ፍሊት ፍጥረት ስለ ዝነበረት ድዩ ወይ ድማ ኣዴና ማርያም ካብ ኩለና አንስቲ ዝተቀደሰት ዝጸደቀት ስለ ዝነበረት ድዩ እንታይ እዩ ምስጢር ጎይታና ኢየሱስ ክርስቶስ ካብ ኣዴና ማርያም ክውለድ ነዴና ማርያም ነዚ ነገር እዚ ክትበቅዕ ዝገበራ እንታይ እዩ ብዓቅማን ብኽእለታ እንድያ ኣዴና ማርያም እዚ ንጉስ ነገስታት ፈጣሪ ኣብ ጎይታ ሰብ ኮይኑ ንማህፀና ተጠቂሙ ናብዛ ዓለም እዚ ክግለጽ ዕድል ተዋሃበት ብዓቅማን ብኽእለታ እንዲ ወላስ ካልእ ጉዳይ ኣሎ እዩ መጽሓፍ ቅዱስ ከምዚ ይብል መጽሓፍ ቅዱስ ሉቃስ ምዕራፍ 1 ካብ ጥቕሲ 26 بشادشيت ورحي جبريل ملأخ نام نازريت اتبال عد جليلا ناب حنت دنجل كاب أملاخ تلاك نسا يوسف زبهال سبعي كاب بيت داويت اتحاتيت إيا سم اتا دنجل اتي أخا مريم إيو ات ملأخ نابا آتيو آتي ملئتي تأجا إجزابير مساخي إمو به يبلكي كاب أنست برختي إخي بلا نساد ما رأيته بتزرب ودما سنبدت إذا خمز زبالة سلمنتايس انتاي كون يخون إلاون حسبت اتمل أخكا بلا مريم عبكد ما أملاخ تسقى رخيبكي يخمو أي تفرهي إنه كتنسي ودون كتولدي سموخا يسوس كتسميو إخي نسو عبو خون ودتلو علون كبهاليو إجزابير أملاخ دما زفانا بو داويت كهبويو نسو أبيت يعقوب نزل علم كنجسيو منجستو خا مودعتها بلان مريم دما نتمل أخ إزخا سبعي كيف لتكوس كمي إلو كخونيو بلتو اتمل أخ كأمليسو منفس قدس كوردكي حيلت العلون كتللكيو سلازخا اتزولد قدس ود أملاخ كبهاليو انه إلسابيت اتازمدكو كوانا أملاخ زسانو نگر سلازيلبو اب ارقنا ودت انيسالا اتامخان اتبهال ازور حزي شادشايا بلا مريم كا انيخو انا باريخا اجزي ابيهير انا باريا اجزي ابيهير كم تزربخا يخون اللي بلت اتمل اخدما كبا حلفا بتعمي يزقرم مريم أقدمي إجزابير أبو نكريستوس بمحصنا نخوص انت عرخيبا مصحف كزارب كله أقدم أملاخ ጸጋ رخيبكي إخي ريخم ندينا مريم كاب عقمان لعلي خاب حسابان لعلي كبور نجر أمحصنا كركب زجبرة أقدمي إجزابير نز نجر كتبكع زجبرة اتي زرخبتو ጸጋዩ ስለዚህ ነዴና ማርያም ካብ ኩለና አንስቲ ነዚ ነገር እዚ ክትቀበል ዝገበራ እቱ ጉዳይ አበዴና ማርያም ዘይኮነ ነይሩ እቱ ጉዳይ አፍታ አዴና ማርያም ዝረኸበቶ ጸጋይ ነይሩ እንተ ደኣ አዴና ማርያም ጸጋ ከምርካባ ዝተላዕለ ጸጋ አምላኽ ኣብ ህይወታ ከም ብዙሕ ዝተላዕለ ክቡር ነገር ክትቀበል ክኢላ كل جزء حدا نجار استوعلو تسجى أنت دعيلكم نسقم يلقم المالتيو انتاي مالتيو اجزابير أملاخ بتصقوا زجبرم نجارات كلهم مسناي سبع من كإلتنا يتححزونيهم مخنياتو تسجى أنت دعمتيو نايزب سراح زيرو يزورد تسجى 100% خاب أملاخي 0% كاب سبي كله أب هيوتنا زجبر نايت أجاسرح سب إيدي بولون أملاخ راح إيد زلوبو سلازي أدينا مريم أنت ده بتأجاس لازم بزح الله كريستوس عم هتسنا متيلا أتو بدراي نايدينا مريم إيدي بالله نابو
ኢድ ዘለዎ 100% ኣምላኽ እዩ ኣምላኽ ብጸጉኡ ስለ ዝሓረያ ጸጉኡ ስለ ዘብዝሐላ ካብቲ ጸጋ ዝተለዓለ እዩ ክቡር ጎይታ ኣብ ማህፀና ኣዴና ማርያም ስጋ ክለብስ ክኢሉ ኣሕዋት ኣስተውዒልኩም ሓዙ መጽሓፍ ክዛረብ ከሎ ኤፌሶን ከምዚ ይብል ስለ ጸጋ ክዛረብ ከሎ ኤፌሶን ምዕራፍ 2 ሃሌሉያ ኤፌሶን ምዕራፍ 2 ከምዚ ይብል ካብ ጥቕሲ 8 ኤፌሶን 2:8 ሓደ እኳ ከይምካሕሲ ካብ ግብሪ ኣይኮነን እሞ በእምነት ብጸጋ ኢኹም ዝደሓንኩም እዚ ኸዓ ውህበት ኣምላኽ እምበር ካባኻትኩም ኣይኮነን ርኢኹም ኣሕዋት ብጸጋ ዝግበር ዘበለ ኣብ ህይወትኩም ብርእስኹም ኣይትመኩሑሉ ኢሉ ምኽንያቱ ብጸጋ ዝግበር ዘበለ ኩሉ ካብ ኣምላኽ ይዳ እምበር ካባኹም ኣይኮነን ስለዚ ካብ ኣምላኽ ኣባኹም ዝኾነ ነገር ብጸጉኡ ገይሩ እዩ ዘሕልፎ ጸጋ ኣምላኽ ማለት ካብ እግዚአብሔር ዝኾነ ነገር ዘይግበአካ እኳ ኾነሱ ኣባኻ ክህሉ ዝገብር ጉሩም ናይ ኣምላኽ ውህበት ማለት እዩ ርኢኹም ጸጋ ዘይግበአካ ኾነሱ ኣባኻ ክርከብ ዝገብር መጎስ ዝኾነልካ ናይ እግዚአብሔር ውህበት እዩ ስለዚ እግዚአብሔር ብጸጉኡ ኣብ ህይወትካ ዝገብሮ ንስኻ ኢድ የብልካን እግዚአብሔር ኢድ ዘለዎ ስለዚ መጽሓፍ ቅዱስ በኣኹም ብርእስኹም ከይትምኩሑ ሓደ ከይምካሕ ኢሉ ንምንታይ ካባኹም ኣይኮነን ብጸጉኡ እያ እግዚአብሔር ኣምላኽ ስሙ ዝተባረኸ ይኹን ሃሌሉያ ስለዚ ኣሕዋት ኣዴና ማርያም ከዓ ጸጋ ኣምላኽ ስለ ዝበዝሐላ ካብ ኣኾይኑ ዘይኮነስ ካብቲ ወሃብ ጸጋ ዝተላዕለ ማህፀና ኣዴና ማርያም እቲ ክቡር ጎይታና ተጠቂሙሉ ማህፀና ኣዴና ማርያም ጎይታና ኢየሱስ ክርስቶስ ተወሊዱሉ እዚ ኸዓ ብሓይላ ደይኮነ መንፈስ ቅዱስ ኣጽሊልዋ እያ ነዚ ነገር እዚ ክኢላቶ ኣዴና ማርያም በዓላ ሕቶ ሓቲታ እያ ከመይሉ ይኾነለይ ሰብኣይ ከይፈለጥኩ ኢላ ምኽንያቱ እዚ ነገር እዚ ኣዴና ማርያም ትፈልጦ ማህፀና ቆልዓ ዝሕዝ ሰብኣይ ምስ ትፈልጥ ምዃኑ ጥራሕ ትፈልጥ ምኽንያቱ ከማና ስለ ዝኾነት ሰብ ድማ በዚ መንገዲ እዚ ህፃን መውላድ ዝፈልጥ እዚ ግን ካብ ናይ ሰብ ዓቕምን ሓይልን ዝሓለፈ ጉዳይ ነዴና ማርያም ኣጋጢሙዋ ኣብ ዘመናት ተራእዩ ዘይፈልጥ ዘገርም ተኣምራት ኣብ ኣዴና ማርያም ይተራእዩ እዚ ተኣምራት ደጊሙውን ብሕጂ ኣይረኣይን እዩ እዚ ግን ብሓይሊ መንፈስ ቅዱስ ብውህበት ጸጉኡን እዩ ኣብ ህይወታ ኮይኑ መጽሓፍ ቅዱስ ከምዚ ይብል ኣብ ቀዳማይ ቆሮንጦስ ምዕራፍ 15 ቀዳማይ ቆሮንጦስ ምዕራፍ 15 ካብ ጥቕሲ 9 ኣነስ ነታ ማሕበር ኣምላኽ ስለ ዝሰጎኩዋ መናእስ ኩላቶም ሃዋርያት እሞ ሃዋርያ ክስመ ብቑዕ ኣይኮንኩን እቲ ዘለኹ ወግና ብጸጋ ኣምላኽ ዘለኹ ካብ ኩላቶም ዝበዝሕ ዳ ጻዕርኩም እምበር እቲ ንዓይ እተዋህበ ጽቡቕ ከንቱ ኣይኮነን እዚ ምሳይ ዘሎ ጸጋ ኣምላኽ ዳ እምበር ኣነ ይኮንኩን ርኢኹሞ ስለ ጸጋ ክዛረብ ከሎ ሃዋርያ ጳውሎስ ኣነ ነዚ ዘለኹ ደረጃ ብቑዕ ኣይኮንኩን ነይረ ነገር ግን ነዚ ዘለኹ ደረጃ ዘብቅዕኒ እቲ ኣባይ ዘሎ ጸጋ ኢሉ ለካ ሃዋርያ ጳውሎስ እዚ ኩሉ ስራሕ ክሰርሕ ዝገበሮ ናቱ ብቕዓት ካብ ካልኦት ስለ ዝበለጸ ዘይኮነስ ኣምላኽ ጸጋ ስለ ዝሃቦ ጥራሕ እዩ ስለዚ ኣዴና ማርያም እቲ ዝዓበየ ምስጢር ጎይታ ክብሪ ብማህፀና ክወፅእ ዘመናት ኩሉ ብረኽቲ ክንብላ ዝገበረና ጸጋ ኣምላኽ ስለ ዝበዝሐላ እዩ ብልክዕ ካብ ጸጉኡ ዝተላዕለ ባተባሪኻ እያ ካብ ጸጉኡ ዝተላዕለ ተቐዲሳ እያ ካብቲ መድሓኒ ዝተላዕለ ድሒና እያ ብረኽቲ ናይ እምነት ኣዴና እያ ኣሜን ስለዚ ሎማዓንቲ ንጎይታና ኢየሱስ ክርስቶስ ወሲንኩም ደይተቐበልኩም በዚ መዓልቲ እዚ ዕድመኩም ኣለኹ ኢየሱስ የድልየኩም እዩ ሎሚ ጽባሕ ኣይትበሉ እታ መዓልቲ ምድሓን ሎሚ እያ ድወሰንኩም ሰባት እዛ ጸሎት እዚኣ ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስገነካ ኣለኹ ይኣምን ኣለኹ ኢየሱስ ክርስቶስ ስለይ ከም ዝተሰቕለን ከም ዝሞተለይ ብሳልሰይቲ መዓልቲ ድማ ከም ዝተንስአለይ ኣብ የማን ኣምላኽ ከም ዝተቐመጠ يأمن الله كابزا ساعات نقويتانا يسوس بمئماني ولود أملاخ حدش فترات كوين الله منفس قدوس بأمنات يقبلك الله بشم يسوس آمين كوحاقوسوكم زي أتصولوا ديصولوكم بزب تحت زولو تليفوننا إذا أتصولوا تكم ديصولوكم ويدما فيسبوكنا بتحت لكم إذا أتصولوا تزي أخم ديصولوكم قويتاكم استقبلكم نقورونا كنت الليلكم تمرت تدليكم كا نتان كنحقسوكم شالوم